ሰላም ተኸታተልቲ እዚ ቻነል ከም የለኹም ኣብ ናይ ለማዓንቲ መደበይ ፖስት ፒል ደጋጊምክን ኣብዚሕክን ነተውሕጣ ደቂ ኣንስትዮ ናይ መጠንቀቕታ ቪድዮ ሒዘልክን መጽ የለኹ ፖስት ፒል ኣብዚሕክን ምውሳድ እንታይ ጉድኣት ከብጽሐልክን ከም ዝኽእል ክንርኢና እስካብ ናይ መደበይ ፍጻመ ሓቢርኩም ንጽንሑ ነዚ ቻነል ሓድሽቲ ዝኾንኩም ሰብስክራይብ ግበርዎ ላይክ ሼር እውን ክርሳዕ የብሉን ነዚ ለ ናብ መደበይ ክምለስ ናይ ሃንደበት ናይ ጥንሲ መከላኸሊ ዝበሃል ፖስት ፒል ወይ ድማ ሞርኒንግ አፍተር ፒል ንብሎ መድኃኒት ተሓሲቡ ዝተሰርሐሉ ዕላማ ብዘይ እተሓሰበ መንገዲ ወይ ድማ ፕላን ዘይገበርክኖ ጾታዊ ርክብ ጥንሲ ንኸይፍጠር ዋላ እንተኾነ ብዙሓት መናእሰይ ደቂ ኣንስትዮ ግና ከም ስሩዕ ናይ ጥንሲ መከላኸሊ ትጥቀማሉ ይኽን ፖስት ፒል ኢመርጀንሲ ፒል እምበር ኩሉ ሻዕ ክትጥቀማሉ ትኽእላ ናይ ጥንሲ መከላኸሊ ኣይኮነን ኣብ ውሽጢ ሓደ ወርሒ ብዙሕ ግዜ ትጥቀማሉ ግን ኣለኽን ኮይኑ ግና እዚ ልክዕ ኣይኮነን ነዚ ኣብ ትገብራሉ ግዜ ብዙሓት ሳይድ ኢፌክት ወይ ድማ ጎናዊ ሳዕቤናት የስዕበልክን እዩ ፖስት ፒል ድሕሪ ጾታዊ ርክብ ኣብ ውሽጢ 72 ሰዓት ቀልጢፍክን ክውሰድ እንተሎ ውጽኢታዊ ዝኾነ ቀልጢፍክን ብዝወሰድክንኦ ቁጽሪ ውጽኢቱ ዝበለጸ ዝኸውን እዩ ኣብ ውሽጢ ሓደ ወርሒ ክልተ ግዜ እንተተወሲዱ ጸገም የብሉን ኮይኑ ግና ደጋጊምክን ንብዙሕ ግዜ ኣብ ውሽጢ ሓደ ወርሒ 8 እስካብ 10 ግዜ እንተወሲድክንኦ ብዙሓት ጸገም ኣለዎ እቲ ቀዳማይ ጸገም እንታይ እዩ ናይ ወርሓዊ ጽግያት ምዝባዕ ይፈጥር እዩ ግዚኡ ዘይሓለወ ብዙሕ ደም ዘለዎ ወይ ድማ ውሕድ ደም ዘለዎ ወርሓዊ ጽግያት ከጋጥመክን ወይ ድማ ከስዕበልክን ይኽእል ፖስት ፒል ኣብ ውሽጢ ሓደ ወርሒ ኣብዚሕክን ምውሳድ ወርሓዊ ጽግያትክን ጀሚሩ ዝጸንሐሉ ግዜ እውን ከናውሖ ዝኽእል ሕማቕ ልምዲ እዩ ኮይኑ ግና ነዚ ክብል እንከለኹ ወርሓዊ ጽግያትክን ከይመጸ ክጸንሕ እንተሎ ካብቲ ፖስት ፒል ሳዕቤን ብተወሳኺ ጥንሲ ክኸውን ስለ ዝኽእል ቸክ ክትገብራ እውን ኣለክን ምክንያቱ እንታይ እዩ ፖስት ፒል 85% እዩ ናይ ጥንሲ ናይ ምክልኻል ዓቕሚ ዘለዎ ሙሉእ ንሙሉእ ጥንሲ ይከላኸል እዩ ማለት ኣይኮነን እቲ ካልኣይ ፖስት ፒል ደጋጊምክን ብምውሳድክን ከጋጥመክን ዝኽእል ጸገም ድማ ናይ ሆርሞን ምዝባዕ እዩ እዚ ድማ ሕማም ርእሲ ናይ ኣጥዋትክን ቃንዛ ናይ ስምዒት ምልውዋጥ ወይ ድማ ሙድ ስዊንግ ንብሎ ፈጸጋ ከምዚኦምን ካልኦትን ጸገማት ከስዕበልክን ይኽእል ስለ ዝኾነ ፖስት ፒል ልክዕ ከም ሽሙ ናይ ኢመርጀንሲ ፒል ወይ ድማ ናይ ሃንደበት ናይ ሓደጋ ግዜ ንዝተፈጸመ ጾታዊ ርክብ ጥንሲ ንምክልኻል እምበር ኩሉ ሻዕ ክትወስዳ የብልክንን ኣብ መበል ሳልሳይ ንሪኦ ድማ ፖስት ፒል ደጋጊምክን ምውሳድክን ኣብ ሓደ ደቂ ኣንስትዮ ናይ ሰውነት ምውሳኽ ወይ ድማ ርጉዲ ከስዕበልክን ይኽእል እዩ ናይ ኩሉ ሰብ ናይ ሆርሞን ሪኣክሽን ወይ ድማ መልሱ ዝተፈላለየ ስለ ዝኾነ ዘይተለመደ ፍልይ ዝበለ ለውጢ ክትሪኣ እንተለኽን ናብ ሕክምና ክትከዳ ይምረጽ ኣብ መበል ራብዓይ ንሪኦ ድማ ብፍላይ ዕድመኽን ልዕሊ 35 ዓመት ዝኾንክን ደቂ ኣንስትዮ ናይ ደም ምርጋእ ጸገም ኣጋጢሙክን ዝፈልጥ እንተኾይኑ ሽጋራ ተትክኻ እንተኾይንክን ከምኡውን ናይ ደም ምርጋእ ጸገም ኣብ ስድራኽን ዝርአ እንተነይሩ ኣብዚ ግዜ ድማ ፖስት ፒል ደጋጊምክን ተብዝሓ እንተኾይንክን ናይ ደም ምርጋእ ከጋጥመክን ይኽእል እዩ ስለዝኾነ ንፖስት ፒል ከም ስሩዕ ናይ ጥንሲ መከላኸሊ ዘይኮነስ ሓደ ግዜ ንናይ ሃንደበት ጾታዊ ርክብ ጥንሲ መከላኸሊ ተባሂሉ ዝተሰርሐ ስለዝኾነ ክተብዝሕኦ የብልክንን በብግዚኡ ክትጥቀማ እንተደሊኽን ግና ዘተኣማምኑ ናይ ጥንሲ መከላኸልቲ ስለዘለዉ ምስ ሓኪምክን ተማኺርክን መሪጽክን ምስ ጥዕናኽን ማች ክገብር ዝኽእል ናይ ጥንሲ መከላኸሊ ክትጥቀማ ኣለክን ዝኾነ ይኹን ናይ ጥንሲ መከላኸሊ ንምውሳድ ግና ምስ ሓኪም ምምያጥ ንሓኪም ምምኻር ፈጺሙ ክርሳዕ የብሉን ምሳኺ ምስ ጥዕናኺ ዘስማዕማዕ መድኃኒት ክትጅምሪ ስለ ዘለኪ እዩ ነቲ መደብና ሰመራይዝ ንምግባር ፖስት ፒል ወይ ድማ ናይ ኢመርጀንሲ ሃንደበት ብዝፍጸም ጾታዊ ርክብ ጥንሲ ከይጋጥም ክትወስድዎ ዘለክን ኣብ ውሽጢ ሓደ ወርሒ 2 ግዜ ወይ ድማ 3 ግዜ ክኸውን ኣለዎ ኮይኑ ግና ስሩዕ ናይ ጥንሲ መከላኸሊ ክኾን የብሉን ኩሉ ግዜ ከም ስሩዕ ናይ ጥንሲ መከላኸሊ ክትጥቀማሉ የብልክንን ጎናዊ ሳዕቤናት ስለ ዘለዎ ስለዝኾነ ክትጥንቀቃሉ እንዳሓበርኩ መደበይ በዚ ክዛዝም ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባር ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ክወስዳሉ ላይክ ሼር ምግባርኩም ኣይትረስዑ ሓሳብ ሪቶኹም ብኮሜንት ኣብጽሑና በኻሊ መደብ በኻሊ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ